ኣብ በረንዳ ሓዲሩ፣ ብዙሓት ሰባት በዲሎሞ፣ ነዚ ኩሉ ጨዳዲዱ ሓሊፉ፣ ምናልባት ሓደ ዓቢ በዓል ሞያ ኮይኑ ዓቢ ጋራጅ ዝገብር ኣሎ። ሓደ። እዚ ሕጂ መበቆለ ስርዓተ ኣካል ይብሎ። ካብቶም እንታይ ማለት እዩ? ካብቶም ጽዒራ እዩ ዝብል፣ ኖ፣ ኖ፣ ጽዒሩ በጺሑ። ካብቶም ፍሉያት ፍጥረት እዩ። ኖ፣ ኖ፣ ክበጽሕ ጥራይ ዝሃስየካ ነገር፣ ዘረባ ምሽ ሕጂ ንምሳሌ ሕዚ፣ ንስኻሲ ኣቦኻ ጨናዊ ነይሩ፣ ኣቦኻ ለማኒ ነይሩ፣ ኣቦኻ ዋላ ሓንቲ ይነበሮም። ንዓይ ከምዚ ኢልካ ክትዛረበኒ? ዓፋፍ፣ ረሳሕ ምስ በልካ፣ ዝደሃል ከም ዘሎ ትፈልጣ? እቲ ኩሉ፣ እቲ ኤነርጂ፣ እቲ ዘሎ ሓይሊ ካብ ነፍሱ ይወርድ። ዝቑቕ፣ ከም ዝቆርበት ምኽኽ ክብል። ሽዓ ከይዱ ጽቡቕ ክሰርሕ ኣይክእልን። ከምዚ እባ እየ ዝሕሰብ ይብል። የናእሳ ንሰብ ከቃልሉ ዝተፈጥሩ ከኣ ኣለዉ ተፈጥሮ። ከምዚ ሰብ ምንኣስ፣ ሰብ ምቅላል፣ ገለ ሰብ ምንሻው ኣለዉ። ስለዚ ኣነ እኮ ሬሶ ከምዚ፣ ከምዚ ገጽ፣ ከምዚ ገጹ፣ ከምዚ ኣቦኻ እኮ ኣነ ፈልጦ እየ። ኣብ ገዛና መጺኡ እኮ እዩ ኣዕብይኩም። ኣቦኻ ገለ ቁሩብ ኮይኑልካ እንዲ። ሕጂ ካብኣኻ ከምኡ ስራሕ፣ ከምኡ ስርሖም ከ ኣለዉ። ንዝጓዓዙ ሰባት ካብ ይጎቱኻ፣ መሊስካ ናብ ቅድሚት ከይትኸይድ። ንኸይትበጽሕ ስርሖም ስለ ዝኾነ፣ ወ ንፉዕ፣ ብራቮ፣ ዘይሰብ ከምኡ ኢሉ እዩ። ክልተ ርኢኻ ሕጂ። ክልተ ዘረባ ኢና ንዛረብ ዘለና። እቲ ሓደ እንታይ እዩ፣ እቲ ሓደ እንታይ እዩ? እቲ ሓደ ነቲ ጉዕዞ ኣብ ዝብጻሕ ከብጽሖ ዝምነ እዩ። ንምሳሌ፣ ብራቮ፣ ብራቮ፣ ንፉዕ፣ ንፉዕ። ዘይሰብ ከምኡ ኢሉ እዩ ዝብገስ። ርአ እቲ ዘራርባ ከመይ ኢሉ ካብቲ ይርሕቕ ኣሎ። ከምኡ ኢሉ እዩ ዝብገስ። ኣጆኻ፣ ንፉዕ፣ ንፉዕ፣ ንፉዕ። ብራቮ። ከምኡ ኢሉ ኢኻ። ቅድሚ ሕጂ እውን ሰብ ኣብ ከብዲ ድዩ ከምኡ ጽዒሮም እዮም ረኺቦም። ሕጂ እዚ እንታይ ደሎ? ደሓን ይብጻሕ። እንታይ ገበረ ሓውና እንድዩ ዝብል። ጸላኢኸ ከምኡ ትጽልኦ። ከም ዘይከውን ዓለም ከም ናይ ፍሉያት ሰባት ገይሩ ከዓ ዝገልጸልካ ኣሎ። እዋእ፣ እዛ ምስ ንዕቐት። ትደሃል ኢኻ ሕጂ። እቲ ንዕቐት ባዕሉ ዘውሪ ዘሎ ካብዚ። ገለ ከምዚ ምሽ ኣለካ፣ ከምዚ ንፋስ ወቕዓካ፣ ከምዚ ገለ ኣብ ውሽጥኻ ዝፈርስ ኣሎ። እዛ ኣዴኻ ለማኒት፣ ኣቦኻ ለማኒ፣ ፈልጠኩም ኮይና። ሕጂ እንታይ ማለት እዩ ሕጂ እሱ? ንሱ ካብቲ እቲ ዝበለ ስለምንታይ ኢሉ፣ እዚ ኸ ንምንታይ ኢሉ? እዚ ናቱ ጋኔናዊ ኣተሓሳስባ ኣለዎ፣ እቲ ድማ ጽቡቕ መንፈስ ዘለዎ። ሕጂ ጽቡቕ ዘለዎ መንፈስ እንድሕር ረኺብካ፣ ዘረባ ጥዑም ምዝራብ። እቲ ግን መንፈሱ ናይ ሰብ ጽቡቕ ዘይደሊ። ምሻል ቅድሚ ሕጂ እውን ብተፈላለየ መልክዕ ኢና ንምልሶ ዘለና። ክውዳእ እውን ኣይክእልን እዩ። ሕጂ ስለ ንርስዖ እምበር ብዙሕ ሓሳብ ኣለና። ብዙሕ ሰብ፣ ቀናእ ኣሎ። ቀናእ ሰብ ኣሎ። ሕጂ እዚ ቀናእ ሰብ ቀናእ ሕጂ ክልተ ቀናእ እንዲ ዶ?